ከመይ ቀኒኹም? ጥበባት ቅሒ ጽልሚ ፊልም ጸጸር ተወዲኣ። ብዙሓት ሓዚኖም፣ ደረስታ ንምቕጻላ ኣብ ግምት ኣእትዮም ኣለዉ። ንደራሲኣን ክልተ ካብ ቀንዲ ተዋሳእትን ዓዲመ ኣለኹ። ንከታተል። ሕራይ የቐንየለይ ደበሳይ ወልዱ ዊንታ ገረዝግሄር ካብ ኣስመራ። ኣብዚ ኣብ ጎነይ ኣብ ስቱድዮ ድምፂ ኣሜሪካ ዘላ ኸኣ መረብ እስቲፋኖስ። ኩልኻትኩም እንቋዕ ደሓን መጻኹም ናብዚ መደብ ቅሐ ጽልሚ። እንቋዕ ደሓን ጸናሕኩም። ንዓውን ሕጉሳት ኢና፣ እንቋዕ ደሓን ጸናሕካ ተወልደ። ዘምጻና ጉዳይ ፊልም ጸጸር እዩ። ደራሲኣ ደበሳይ ወልዱ፣ ብመጀመርታ ስለምንታይ ነዛ ፊልም እዚኣ ጸጸር ዝብል ሽም ክትባ ክኢልካ? ሕራይ ተወልደ፣ ሓደ ሕብረተሰብ ናቱ ክብርታት ኣለዎ። ካብዚ ክብርታት እዚ እንድሕር ወፂኡ ኸዓ ነውርታት ይኽፍጽም ማለት እዩ። ነውርታት ዝፈጸመ ሰብ ከዓ ኩሉ ግዜ ቅሳነት የብሉን፣ ኩሉ ግዜ ምቾት የብሉን። ጸጸር ከም እንፈልጦ ምቾት ዝኸልእ፣ ሰላምካ ዘስእን፣ ኣብ ጫማኻ እንተኣትዩ፣ ኣብ ምግብኻ እንተተሓዊሱ፣ ኩሉ ግዜ ሰላም ዝኸልእ ነገር ስለ ዝኾነ፣ ነውርታት ዝፍጽም ሰብ፣ ነውርታት ዝፍጽም ኣካል ከዓ ምቾት ክህልዎ ስለ ዘይክእል፣ መጻኢኡ ክጽብቕ ስለ ዘይክእል፣ ንኣሽቱ ዝመስለካ ግን ከዓኒ ናብ ዝኸፍአ ዕንወት ዘምርሕ ጌጋታት ፈጺምካ እትስእኖ ሰላም። ኣብቲ ፊልም ነዚ ዝመሳሰል ኣካይዳ ስለ ዝነበረ፣ ምስ ተግባራት ናይ ጸጸር ንምትእስሳር ዝሃብክዋ ኣርእስቲ እያ ተወልዩ። ሕራይ፣ መረብ፣ ናይ ጸጸር ፍሉይነት እንታይ ኣሎ ብኣኽ ወገን? ናይ ጸጸር ፍሉይ ዝገብሮ ነገር ኣብቲ ተዓዛባይ እንዲኻ ትረኽቦ። እቲ ብዙሕ ፎሎወርስ እንድሕር ረኺቡ ገለ ነገር ፍሉይ ኣለዎ ማለት እዩ። ኣብቲ ውሽጣ ብዙሓት ምስቲ ኣብ ማሕበራዊ ህይወት ናይ ዓድና ማለት እዩ፣ ንኹሉ ሰብ ኣብ ገገዝኡ ድትንክፎ ነገራት ኣሎ። ብኹሉ ኣብታ ፊልም ዘሎ ዝዋሳእ ሰብ ማለት እዩ፣ ኣብ እንዳ ኣስመሮም ትመጽእ ንገሊኡ ሰብ ትትንክፍ፣ ኣብ ገዛና ትመጽእ ንገሊኡ ሰብ ትትንክፍ፣ ናብ እንዳ ዊንታ ትኸይድ ከምኡ፣ ናብ ሳባ እውን ናይ ደቂ ኣንስትዮ ነገራት፣ እቲ ዝተፈላለየ ካራክተርስ ዝነበረ ኣብኡ ሓይሊ ናይቲ ድርሰት ይዝከረካ ኩሉ ነገር ማለት እዩ። ክትሰርሖ ከለኻ ኣብ ሙድ ኣቲኻ ኣይርዳእካን እዩ። ክትሪኦ ከለኻ ግን ከም ሰብካ ማለት እዩ። እቲ ኮንፍሊክት ኣብኡ ዘሎስ ይሕጉሰካ። እቲ ግጭት ዘሎ። እቲ ግጭት ኣብኡ ዘሎ ይሕጉሰካ እዩ። እዋ፣ ከም ሳባ ኮንኪ ዝሰራሕኺ ዊንታ፣ ጸጸር ንዓኺ እንታይ እያ? መጀመርያ ቴንክ ዩ እሞ ነዚ ዕድል ዝሃብኩምኒ። ፊልም ጸጸር ንዓይ ፍልይቲ ነገር እያ። መጀመርታ ሳባ ትብል ምስ ተዋሃብኳስ ኣብ ደመይ እያ ኣትያ በቃ። ክፈትዋ መዓት እየ። ሕራይ ክንምለስ ኢና። እቲ ናትኪ ዘሎ ኣብኡ ግጭት እውን፣ ምስቲ መንፈዓትክን ዳሕራይ ዘጋጠመኪ ኩነታትን ክነልዕሎ ኢና። ግን፣ ኣብ ደበሳይ ወልዱ እንደገና ንምዃኑ፣ መበገሲ ናይዛ ፊልም እንታይ እዩ? ሓቀኛ ፍጻመ ድዩ ወይ ልበ ወለድ ድዩ? እንታይ እዩ መበገሲኣ? ተወልደ፣ እቲ መበገሲ ናይዚ ዛንታ ናብ ሓቀኛ ፍጻመ ዝጸጋጋዕ ተርእዮታት እዩ። ምኽንያቱ ከምዚ ዓይነት ተግባራት፣ ከምዚ ዓይነት ናይ ሰባት ባህርያት ብብዝሒ እዩ ዘሎ። ስለዚ ብልክዕ ናይ እከለን እከለን ሓቀኛ ዛንታ እያ ትበሃሎ ኣይኮነትን። ግን እቲ ኣብኡ ተላዒሉ ዘሎ ኣርእስታት ኣብ ከባቢና፣ ኣብ ጎረቤትና፣ ኣብ ስራሕና፣ ኣብ ኩሉ ማሕበራዊ ህይወትና ዘሎ ነገር ስለ ዝኾነ፣ ንዕኡ ጥበብ ሓዊስካ እቲ ሕብረተሰብ ከመይ ክመሃረሉ ከም ዘለዎ፣ እንታይ ዓይነት መልእኽቲ ክሓልፈሉ ስለ ዘለዎ ጥራሕ እምበር፣ ኣብ ኩሉ ዝፍጸም፣ ኣብ ብዙሓት ሰባት እትሪኦ ነገራት ስለ ዝኾነ፣ ናብ ሓቀኛ ዛንታ ዝቀራረብ ልብ ወለድ እዩ። ስለዚ ኣብኡ ከለኻ እቲ ክሓልፍ ዘለኻዮ መልእኽቲ እስኪ ሕጽር ኣቢልካ ጠቒስካዮ እኒኻ ግን? እወ፣ ጠቒሰ እየ፣ ግን ገለ ገለ እትፍጽሞ ጌጋታት ንእሽቶ ክመስለካ ክእል እዩ። ንእሽቶ ግን ብንእሽትኡ ከሎ እንተ ዘይቆጺኻዮ፣ ክሳብ ክንደይ ዓብዩ ንዓኻ እውን ክውሕጠካ ከም ዝኽእል፣ መጻኢኻ ክዘርገልካ ከም ዝኽእል ሓደ መልእኽቲ ንምሕላፍ እዩ። በቲ ሓደ ወገን ከዓ ሕብረተሰብ ተመላሊኡ፣ ተሓላልዩ፣ ንሓድሕዱ እናተኸባበረ ንኽኸይድ፣ ኩሉ ግዜ ሓደ ጽቡቕ ነገር ኣብ መጻኢኻ ስኢልካ ፖዚቲቭ ዝኾነ ኣተሓሳስባታት ጥራሕ እናዕበኻ ንሓድሕድካ ተመላሊእኻ ንኽትከይድ፣ ተኸባቢርካ ንኽትከይድ እውን ሓደ ፓርት ናይቲ መልእኽቲ እዩ ነይሩ። ጉዳይ ጾታ ኸ፣ ጉዳይ ጀንደር፣ እንታይ ዝያዳ ፍሉይነት ነይርዎ ኣብዛ ፊልም ጸጸር? እወ፣ ፊልም ጸጸር ሓደ ካብቲ ፍሉይነታታ ሓይልን መንፈሳዊ ብርታዐን ናይ ደቂ ኣንስትዮ ትገልጽ ምንባራ እዩ። ብዙሕ እዋን ደቂ ኣንስትዮ ብፍላይ ብመረዳእታ ደቂ ተባዕትዮ፣ ድላይካ ትገብረን፣ ተንበርኪኸን ዝነብራ፣ ምእዙዛትካ ኮይነን ዝነብራ፣ ዕድለን ኣባኻ ዝምርኮስ ክመስል ይኽእል። ብዙሓት ደቂ ኣንስትዮ እውን ነዚ ይርዕምኦ እየን። ህይወተን መጻኢአን ምስ ናብራን ሓዳርን ምስ ውላድን ምስ ጸጋን ጥራሕ ተኣሳሲሩ ከም ዝኸይድ እውን ዝመስለን ኣይሰኣናን። ሕጂ ነዚ ሓንቲ ዕላማ ዘለዋ፣ ራእይ ዘለዋ ጓል ኣንስተይቲ መጻኢኣ ኣብቲ ናታ ውሽጣዊ ሓይሊ ዝምርኮስ እምበር ኣብ ናይ ሰባት ጽግዕተኛ ኮይና ክትነብር ከም ዘይብላ ከም ዘይትኽእልን እንተ ደኣ ጽዒራ እንተ ደኣ ተማሂራ ንነገራት ብመትከል እንተ ደኣ ሒዛቶም ናብቲ ትደልዮ ሸቶ ክትበቅዕ ወይ ክትበጽሕ ከም ትኽእል ዘረጋግጽ ንጀንደር ኢሹ ብግቡእ ዘንጸባርቕ ጉዳይ ነበረ ኮይኑ ይስምዓኒ። ስለዚ ሓይልን ብርትዐን ደቂ ኣንስትዮ ዘንጸባርቕ ናላ እያ ይብል። ምክንያቱ ብኩሉ ሸነኽ ሳባ እንተሪኢኻያ ሌላ እውን ከምኡ መትከላዊት ሰብ ነይራ። ኣብ መወዳእትኡ ልዕሊ ኩሉ ከዓኒ ሰይቲ ኣስመሮም እውን ንናብርኣ ንምዕባይ ዘካየደቶ ቃልስን ነቲ ናብራ ኣብ ዝብጻሕ ንምብጻሕ ዝገበረቶ ፋሕተርተርን ቁጠባዊ ሓይልኻ እውን ኣብ ደቂ ተባዕትዮ ጥራሕ ዝምርኮስ ዘይምዃኑ፣ ክሬቲቪቲ ናይ ደቂ ኣንስትዮ፣ ሓይሊ ናይ ደቂ ኣንስትዮ እውን ነቲ ሓቢርካ እትምስርቶ ናብራ ኣብ ምድራዕ ዝለዓለ ተራ እጃም ክጻወታ ከም ዝኽእላ ንምግላጽ እዩ። ስለዚ ብኩሉ ኩርናዓት ናይታ ፊልም ናይ ደቂ ኣንስትዮ ውሽጣዊ ሓይሊ ተንጸባረቐሉ እዩ ነይሩ። ሕራይ፣ በቲ ሓደ ወገን ሕጂ ዊንታ ዕላማ ራእይ ዘለዋ ጓል ኣንስተይቲ ክብል ከሎ ናትኪ ተሳትፎ ናትኪ ናይ ሳባ ተዋሳኣይነት እዩ ዘዘኻኽረካ። ከምኡ ኮይንኪ ክትበቅዒ ኣዚኺ ንፍዕቲ ትምህርቲ ክትከታተሊ ሓያል ጓል ኣንስተይቲ ኮይንኪ ክትበቅዒ፣ በቲ ሓደ ወገን ግን ኣብ ናይ ሓደ መዓልቲ ጥንሲ ክትወድቂ ክኢልኪ። ከመይ ተተሓሕዝዮ እዚ? እወ፣ ከምዚ ኣብ ህይወት 100 ዝበሃል ትምህርቲ የለን። ሕጂ ሰብ ኮይኑ ደይጋገስ የለን። ሳባ ብጣዕሚ ንፍዕቲ መስተውዓሊት ንህይወት ረጊኣ ትኸዶ ሰብ እያ ነይራ። ኣጋጢምዋ ከዓ ናይ ሓንቲ መዓልቲ ጌጋ እያ። ተጋግያ ተጋግያ ግን መንፈዓታ ከዓ ሽዑ ኣርያትና እያ። ተጋግያስ ኣይተዳኸመትን። ኣብ ነጋሽቲ ከምዚ ኢዳ ኣይሃበትን። ተመሊሳስ ነቲ ሽግርሲ ክምኩቶ እየ ክወፆ እየ ገለ ኢላ ረጊኣ ሃዲኣ ገለ ከዓ ኣብ መወዳእታ ከዓ ተዓዊታ። ሕጂ ኣብ ህይወትና ዝኾነ ነገር ከጋጥም ይኽእል እንዲ ነቲ ዝዓበየ ሽግር እንድሕር ረጊእኻ ሓሲብካሉ ቀስ ኢልካ እንድሕር ሃዲእኻን ሓሲብካዮ ሽግር ዝበሃል ነገርሲ የለን። ሕራይ መረብ ክታይ ክሓተኪ ምደለኹ። ተወልደ ምናልባት ኣብዚኣ ሕራይ። ኣልዒልካያ ዝጸናሕካ እዋ። ጽቡቕ። ሕጂ ናይ ብዙሓት ሰባት ሕቶ እውን ስለ ዝኾነት እየ ኣብ መንጎ ኣትየካ፣ ሶሪ። ኖ፣ ንዓኻ እንዲ ኩሉ ዝምልከት ሳባ ለባም ክንሳ ብናይ ሓደ መዓልቲ ጌጋ ገለ ዝብል ሕቶታት ይቐርብ እዩ። ግን ኣብ ሕብረተሰብና እንታይ ዝብል ብሂል ኣሎ ምስለካ? ለባም ክጋገ እንከሎ መራግእቲ ነይርከቦ ይበሃል እዩ። በቲ ካልእ እውን ንጌጋ መዓልቲ የለኹልክን በላ ይበሃል። እዚ እንታይ ማለት እዩ? ካብ ጌጋ ከምልጥ ዝኽእል ሓደ እኳ የለን። ፍጡር ኮይኑ ክጋገ ባህርያዊ እዩ። ንጌግኡ ከመይ ገይሩ ኣልይዎ እዩ ትሕቶ። ኣብ ታሪክ ጠቀስ መጽሓፍቲ እንድሕር ርኢኻ፣ ዋላ ኣብ ቅዱሳን ጽሑፋት እንድሕር ርኢኻ እኮ ጌጋታት ሰባት ጌጋታት ይፍጽሙ እዮም። ግን ሰብ ኣብ ፈተነ ስለ ዝምዘን፣ ኣብ ፈተነ ስለ ዝልካዕ፣ ነቲ ፈተነ ብኸመይ ወፂዎ፣ ስዒሩ ዶ ተሳዒሩ፣ ልቦንኡ ብኸመይ ኣንጸባሪቕዎ ኣብቲ ዘጋጠሞ ብድሆ፣ ነዚ እዩ ሕጂ ከነንጸባርቕ ተፈቲና። ተረዲእካ። እምበር ዘየጋጥም ነገራት እውን ኣይኮነን። ንነጋሽ ሓዳስ ተላላይት እውን ኣይኮነትን። ትፈልጦ እያ፣ ቁጠብኡ ትፈልጦ፣ መልክዑ ጽቡቕ እዩ፣ ኣካይድኡ ትፈልጥ እያ። ብመንጽር ሙሴ እያ ትመዝኖ ንነጋሽ። ስለዚ ናይ ሓጺር ግዜ ሌላ ኣይነበረን ኣብ መንጎ ነጋሽን ሳባን። ስለዚ ጌጋ ፈጺማ፣ ጌጋኣ ግን ሓይላ ኣርኢና ማለት እዩ። ሕራይ። ስለዚ ዕንቅፍ ኢላ እምበር ኣይወደቐትን። ሕራይ፣ ጽቡቕ መልእኽቲ እዩ። እዋ፣ እቲ ግጭት ኩሉ ግዜ ክህሉ ኣለዎ። ናብ መረብ ክምለስ፣ ኣብ መረብ ዝረኣኽዎ ሓደ ሕቶ ክሓትት ድሕሪ ኮይነ፣ ናይ ጓል ኣንስተይቲ ተቢዓ ንወዲ ንፍቕሪ ምሕታት እዩ። ጓል ኣንስተይቲ ንወዲ ደፊራ ንፍቕሪ ክትደፍኦ ማዕረ ክንደይ ልሙድ እዩ? እዋ፣ መብዛሕትኡ ሕጂ ኣብ ሕብረተሰብና ንጓል ኣንስተይቲ በቲ ዝጸንሐ ነገራት ቁሩብ ኣድክም ነብላ ኢና። ዊንታን ደብሽን እኮ ክገልጽዎ ጸኒሖም። ብጣዕሚ ኣብቲ ናይ ጸጸር ጉዳይ ንዓይ ዝሕጉሰኒ ወገን ጌርክ ከይትብለኒ እምበር ናይ ደቂ ኣንስትዮ ሓይሊ የርእየካ እዩ። ምክንያቱ ሓደ ሰብኣይ ሰብኣይ ክኸውን እንድሕር ኮይኑ ሰበይቲ እያ ሰብኣይ ትገብሮ፣ ጓል ኣንስተይቲ እያ ሰብኣይ ትገብሮ። በይኑ ሰብኣይ ክኸውን ኣይክእልን እዩ ሰብኣይ። ኩለን ኣብታ ሙቪ ዘለዋ ደቂ ኣንስትዮ ከዓ ነናተን ሓይሊ ስለ ዘለወን ነናተን ብቕዓተን ስለ ዘረኣያ ነናተን ሓይሊ ሰይቲ ስመሮም ከምዚ ዝበለካ ኣበይ ደረጃ ኣብፂሓቶ፣ ሲዶን ንባዕላ ንሰብኣያ ኣብቲ ውሳነታት ትገብሮ ሓይሊ፣ ዊንታ ሳባ ኮይና ተወሰት ብምልእና ማለት እዩ። ኣነ እውን ከም ጓል ሓያለ ቁርብተይ ከምዚ ቀብጠርጠር ዝነበራ ካራክተር እያ፣ ግን ንድሌታታስ ተፍቂርካ ኣፍቂርካ እዩ። ጓል ስለ ዝኾንኩ ነዚ ወዲ እዚ ኣፍቂረዮ ኣለኹ ሪኣ እያ ተፍቅሮ ደላ። እንታይ ዓይነት ሰብ እዩ ኣካይድኡ፣ ህይወቱ፣ መናባብርኡ፣ ኩሉ ነገር እዚስ ከምልጠኒ የብሉን። ብኩሉ ዓይነት መዳይ ማለት እዩ። ዓርካ ሓዋ እዩ፣ ስነ ስርዓት ዘለዎ ወዲ እዩ፣ ምልኩዕ እዩ፣ ጉብዝንኡ ወላ ብመናባብሮ በተሓሳስባ ብኩሉ ነገር ክኾነካ እንድሕር ድኽእል ኮይኑ እንታይ ዘይተሓተ እዩ ማለት ነታ ግዜ ክተምልጠካ የብላን ግን ማለት እዩ። ክሳብ ክንድኡ ሓቀይ ዶ ዊንታ? ግን ንምንታይ ኢኽን ክሳብ ክንድኡ በዲልክንኦ? ትሕቶ ደሓን ናብ ደበሳይ ወልዱ መቸም። ግን ነጋሽ ክሳብ ክንድኡ ዓጊቡ ድዩ? ክሳብ ክንድኡ በደለኛ ድዩ? ንምንታይ እዩ ከምዚ ኢሉ ጃላ ዝተርፍ ዝኸስር? ኣይን ሳባ ኣይን ሌላ። ብዝፍለጠካን ዘይፍለጠካን ኢኻ ጌጋታት ትፍጽም። ጌጋታትካ ኣብ ልዕሊ እቲ ዝተጋገኻዮ ክሳብ ክንደይ ስምብራት ገዲፉ እዩ እቲ ሕቶ። ስለዚ ነጋሽ ንእሽተይ ነገር ትመስሎ ነይራ ትኸውን እታ ዝፈጸማ ጌጋ። ኣብ ዕድል ክልቲኤን ዝነበሮ ተራ፣ ኣብ ጨው መንፈስ ናይ ክልቲኤን ከመይ ዘሪግዎ ግን ዓብዪ ነይሩ እቲ ኣካይዳ ወይ እቲ ዛንታ። ስለዚ ከምዚ ዓይነት ምብልሻው ናይ መጻኢታት፣ ምብልሻው ናይ ኣተሓሳስባን ዝርገት ናይ ስሙዝ ዝኾነ ህይወትን ዝፈጸመ ሰብ ኢዱ እውን ክረክብ ስለ ዘለዎ፣ ከምቲ ዝበልኩኻ ኣቐድም ኣቢለ እውን ነውርታት ዝፈጸመ ሰብ ኩሉ ግዜ ዕዉት ኮይኑ ክወጽእ ዘሎ ተኽእሎ ውሑድ ስለ ዝኾነ፣ ኩሉ ግዜ ኣብ ክብርታት ናይቲ ሕብረተሰብ ተማእኪልካ ክትከይድ፣ ንናቱ ጽቡቕ ነገር ሓሊኻ ምስ ትኸይድ ጥራሕ ክብረትን ጸጋን እቲ ናትካ ሚዛንን ዝሕሎ። ካብዚ እንተወጺእኻ ክብረት የለን። ስለዚ ካብዚ ወጺኡ ንክልተ ጽቡቕ ራእይ ዝነበረን ሰባት ስለ ዕግርግር ዘእተወለን ጽቡቕ መጻኢ ክንህቦ ኣይደለናን። ድሓር ወዲ ኸኣ ዝገበረ ገይሩ ኣብ ናቱ ምርጫ ከም ዝኣቱ ጥራሕ መረዳእታታት ክዕገት ወይ ክኹለፍ ክኽእል። ሕራይ፣ ሕራይ ዊንታ፣ ብፍላይ ንስኺ ቆልዓ ከይተረፈ ሂቡኪ፣ ግን ብዘይ ኣቦኡ ቆልዓ ክዕቢ ዓይነትኺ መሪጽኪ። እወ ተወልደ ሓወይ፣ እንታይ ድዩ ኣብ ህይወት ዝወግአ እምበር ዝተወግአስ ኣይርስዕን። ከምዚ ኮም ድበሃል ምሽ ኣሎ ምስላ። ሕጅስ ነጋሽ ብጣዕሚ ዓቢ ጌጋ እዩ ገይሩ። ንዕኡ ግን ሲምፕል ነገር ኮይኑ ክስምዖ ይኽእል እዩ። ንሌላን ንሳባን ግን ኣብ ህይወተን ብጣዕሚ ዓቢ ነገር እዩ። ሕጅስ ንዓኣ ኣጥኒሱ ተመሊሱ ስደድዮ ገለገለ ከማን ይብላ ነይሩ እዩ። እሳ ግን ከምዚ ስና ስለ ዘነኸሰት ኒሕ ስለ ዘለዋ ንኹሉ ነገር እቲ እሱ ዝህባ ዝነበረ ዘረባ ኣይትግደሰሉን እያ ነይራ። ኢቭን ንሌላ ከማነይ ዘየለ ነገር እዩ ድሕስዋ ነይሩ። ሕጅስ ዞርሞ ዞርሞ እምበር ክተርፍ ኣለዎ። ምኽንያቱ ህይወት ክልተ ኣዋልድ እሞ ከዓ ብዙሕ ፊቸር ዘለወን እዩ ኣባላሽዩ። ሕራይ። ሕጂ ኣነስ ኣብዚ ከዓ ተዘርየልክን፣ ኣብዚ ከዓ ደብሽ ጽቡቕ እዩ ገይሩ እየ ድብል። ኣብዚ ከዓ ተዘርየልክላ ኣጆኺ፣ መረብ ኣነ ሓቂ ኣላ። ሕጂ ክልቴና ኣብቲ ካራክተር በብገርህና እዩ በዲልና። ንሳ ብገርሃ፣ ኣነ ብገርሀይ። እቲ ናይ ደቂ ኣንስትዮ ሓይልስ ኣብዛ ፊልም መቸም እንድዒ ጸባ ኣስቲኻኒ እንዲኻ ደብሽ? ብጣዕሚ እየ ሕጉስቲ። ከምዚ ደቂ ኣንስትዮ ብዙሕ ንስኻትክን እውን ግዜ በዋሳሳእኽን ጸባ ሰትየ። Thank you። ሕጂ ንደቂ ኣንስትዮስ ከምዚ ወላ ሓንቲ ዘይኮና፣ ስለ ዝወለደት ጥራሕ ምስ ዘይትፈትዎ ሰብ ክትነብር፣ ኢዳ ክትህብ የብላን። ንሕና ባዕልና ደቅና ክነዕቢ ንኽእል፣ ባዕልና ናይ ነብስና ሓለፍቲ ክንከውን ኣለና። ኩሉ ግዜ ዲፐንድ ኣብ ሰብ ክንከውን ከም ዘይብልና። መርዓ ጽቡቕ እዩ፣ ብቓል ኪዳን ክትነብር ምስቲ ሰብ ማለት እዩ። ካብ መጀመርያ ዘይጠዓየ ግን ከመይ ጌርካ ምስኡ ክትቅጽል? እሞ ኸኣ ክልቴና የሕዋት ኢና ምስ ሳባ። ኣነ ሳባ ብዙሕ ፍቕሪ ይነበራን ምስ ነጋሽ። ሌላ ግን እቲ በቃ ኩሉ ነብሰይ፣ ኩሉ እንትናይ፣ ብኩሉ እንትናይ የፍቂረካ እያ ትብሎ። ብኩሉ እንትናኻ ዘፍቃርካዮ ሰብ ክንዲ ጎቦ ዝኸውን በደል ክብድለካ ከሎ ክትምርዓዎ ኣይኮንካንሲ ክትሪኦ ከማን ኣይትደልን ኢኻ። ከም ሓቂ ማለት እዩ። ሕጂ እቲ ኮመንትስ ንሳባ ይመርዓዋ ስለ ዝወለደላ ንሌላ ይብል እዩ ሰብ። ግን ሳባ ኮንፊደንስ ስለ ዘለዋ ንነጋሽ እቲ ክበሃል ዘላቶ ኣርኣቶ። ኣነ ኸኣ ብወገነይ ከም ሌላ ኮይነ ዝሰርሓሉ ዝነበርኩ እዋን ከኣ ካብ መጀመርያ ሓሲኒ ደኣ እሞ ከመይ ኢለ እየ ምስኡ ክነብር? ስለዚ ነጋሽ ጽቡቕ እዩ ተቢሉ ማለት እዩ። ካልእ ከየናውሓና እምበር ኣነ ኸኣ ዝተረኣየኒ እውን ነይሩ። ሙሴ ድዩ? ሙሴ ዓርኪ ነጋሽ። እወ፣ ሓወይ። ምቲ ናይ ሙሴ ዕግርግር ስለምንታይ ማዕረ ክንድዚ ዕግርግር ኢሉ ዝብል ነገር እውን ኣሎ። ምዃን ሓፍቱ ክትምርዓወሉ ርግጽ እዩ፣ ግን ብጣዕሚ ብርቱዕ ክስታይ ነይርዎ። ብዝኾነ ኮይኑ ንሓልፋ እሞ፣ ሓንቲ ሕቶ ኣላ ደብሽ፣ ካብ ወኪልና ግርማይ ገብሩ ካብ መቐለ ዝመጸት ሓንቲ ዝሓተታ ፍልይቲ ሕቶ፣ ደበሳይ ወልዱ ኣብ ዝደርሶም ድርሰታት ሲ ኩሉ ግዜ ሓደ ብጹእ ዝኾነ ሰብ የምጽእ። ሓደ ጌጋታት ዘይብሉ ብጣዕሚ ጥዑይ ሰብ ኢሉ ነይሩ። ከም ትረዳእኒ ጀንደ መስለኒ። እዋ፣ እዋ፣ እዋ። ኩሉ ግዜ ሞዴል ትደሊ ኢኻ። ሕብረተሰብ ኩሉ ግጉይ እዩ ማለት ኣይኮነን። ኩሉ ብጌጋ መንገዲ ይጓዓዝ ማለት ኣይኮነን። ኩሉ ከዓ ቁኑዕ ማለት ኣይኮነን። ግን ትምህርቲ ከመሓላልፈልካ እትደልዮ ሞዴል፣ ኣሰሩ ክትስዕብ ትደሊ ነገራት ኣሎ። ምናልባት ኣብዚ ናይ ዮሃንስ ፍጹም ሰብ ነይሩ ክትብሎ የጸግመካ እዩ። ምኽንያቱ እሱ እውን ነቲ ሰብኣዊ ክብሩስ ኣሕሊፉ ኣይሃበን። ምኽንያቱ ኪኖ ንዳስመሮም ምሙጋት ዘይኮነ ምስ በዓልቲ ቤቱ ዝያዳ ኣጋራጭዎ። እቲ ዋንነት ናይቲ ገዛ ላዕለዋይ ኢድ እሳ ጨቢጣ ንዕኡ ከየማኸረት እትውስኖ ዝነበረት ውሳነታት እውን ኣይተቐበሎን። ስለዚ ሓደ ልኡም ኣይነበረን ወይ ሓደ ፍጹም ስቕ ኢሉ ዝኸይድ ሰብ ኣይነበረን። ግን ፍጹም ሰብ ከተምጽእ ወይ ሓደ ጌጋታት ዝውሕዶ፣ ፍጹም እኳ እንተዘይኮነስ ጌጋታት ዝውሕዶ ሰብ ከተምጽእ ሞዴል ክኾነካ ወይ ብኡ ኣቢልካ ከተሕልፎ ትደሊ ኣብነት ናይ ብዙሓት ኮይኑ ክቐርብ ከም መምሃሪ ትደልዮ እውን ከም ካራክተር ትመርጾ። ትፈትዮ ኢኻ። ሕራይ፣ እዚ ናይ ዋንነት ናይ ገዛ ምስ ኣልዓልካ፣ ናይ ክራይ ገዛ ኣብኡ ዘሎ ግጭታት ሕቶ ክራይ ገዛ ከኣ ኣዘኻኺርካኒ እሞ፣ ኣብዚ ናይ ሕቶ ገዛ ክራይ ከተሕልፎ ዝደለኻ መልእኽቲ እንታይ እዩ? ርግጽ እዩ፣ ጉዳይ ክራይ ኣብ ኣገዳሲ ምዃኑ ፍሉጥ እዩ ኣብቲ ሕብረተሰብና። ኣነ ከሕልፎ ዝደልዮ ዘለኹ መልእኽቲ፣ ሰብ ናብዛ ዓለም ጥርሑ እዩ ተፈጢሩ። ናይ ምህብታምን ናይ ምውናንን ዘይምውናንን ኣብ መንፈዓትካ ክምርኮስ ዝኽእል ይኸውን፣ ኣብ ዕድላት ክምርኮስ ዝኽእል ይኸውን። ሓደ መዓልቲ እቲ ዝሰኣነ ክረክብ ይኽእል፣ እቲ ዘለዎ እውን ክስእን ይኽእል። ስለዚ ንሓደ ናይ ጸገም ግዜ እትብሎ ወይ እውን ንሓደ ተሓባቢርካ ክትሰግሮ ዘለካ፣ ተመላሊእካ ክትሰግሮ ዘለካ ሓደ ካብቲ ናይቲ ሕብረተሰብ ጽቡቕ ነገራት እውን ስለ ዝኾነ፣ ሃጓፋትካ እናተመላላእካ እናተጸዋወርካ ምንባር ከም ዘድሊ ንምግላጽ እየ። ምኽንያቱ እዚ ናይ ክራይ ጸገም ኣብ ኤርትራ ነበረያ ነበረ ዝኾነሉ ግዜ ሓጺር እዩ፣ ከም ትምኒትናን ከም መጻኢ ናይዚ ሃገርን። ስለዚ ነዚ ኢና ክንጻወሮ ዘለና። ንሓጺር ግዜ እዩ እቲ ዘለና ጸገማት እሞ ክንብድሆ፣ ክንከኣኣል ከም ዘለና፣ ክንጸዋወር ከም ዘለና፣ ብግዝያዊ ስስዕትን ብግዝያዊ ረብሓን ሓውካን ሰብ እዩ ሰብ እምበር ገንዘብ ኣይኮነን። ስለዚ ራህዋና ቀረባ ስለ ዝኾነ ናብዚ ራህዋ እዚ ብዓቕልን ትዕግስትን ብኣዝዩ ሓድሕዳዊ ምክብባርን ክንሰግር ስለ ዝደለኹ እየ። ሕራይ፣ ሕጂ ምናልባት ሰለስቲኹም ክትዋስኡላ ትኽእሉ ሕቶ፣ ፊልም ጸጸር ክትቅጽል ምኸኣለት ዝብል ርእይቶ ኣሎ። ኣድኪመካ ካብ ሕቶ ናብ ሕቶ እምበር ናባኻ እያ እምበር ናበይ ክትከይድ? ጸገም የለን፣ ጸገም የለን። እንታይ ይመስለካ? ይጽብቐልካ ዶ ኣይጽብቐልካን እምበር ዝኾነ ነገር እኮ ክቕጽል ይኽእል እዩ። ንኣብነት ከም ናተይ እምነት ግን እቲ ሕመረት ናይቲ ዛንታ፣ እቲ ዕኑድ ናይቲ ታሪኽ ተወዲኡ እዩ። ኪንኡ ዝመጽእ መመላእታታት ወይ ነቲ ጨናፍር ናብ ምዕራፉ ንምብጻሕ ጥራሕ እዩ ኢለ ስለ ዝሓሰብኩ እየ ዛዚመያ ማለት እዩ። ናይ ምቕጻል ተኽእሎ እውን ክህሉ ይኽእል እዩ። ድሒሩ ዝረኣየካ ነገራት እውን ክቕጽለካ ዝኽእል ኣሎ። ስለዚ ክትቅጽለሉ ዘይትኽእል መንገዲ እውን የለን። ሕጂ መረብ፣ ምኽንያቱ ካራክተራት ኣብ ምፍጣሮምን ኣብ ምስሳኖምን ከመይ ተተስኦምን ሲ ናይ እቲ ናትካ ናይ ምፍጣር ዓቕምን ሓይልን ዝድርቶ ነገር ስለ ዝኾነ፣ በየናይ ኣንግል ከተበራብሮ ነገራት ትኽእል ሲ ይከኣል እዩ ምቕጻሉ። ሕጂ መረብ፣ ብግልጺ ንገርኒ፣ ኣብ ልብኺ ዘላ ብዛዕባ እዛ ፊልም ብዙሕ ሰብ ከኣ ይሓትት እዩ፣ ከመይ ተወዲኣ፣ ንምንታይ ወዲኦማ፣ ኣሕ ዝብል ብዙሕ ሰብ እዩ። ሕጂ ንደበሳይ ወልዱ ምስ ረኣኺ፣ ከይቀይርኪ፣ እታ ኣቐዲምኪ ከማን፣ ኣቐዲምኪ ዘዕለልክኒ ቶግ ኣብልያ ቀልጥፊ። ኦኬ፣ ደሓን። እሱ፣ ኣጆኻ መረብ። ኣጆኻ ደብሽ። ንዕልል ኔርና ኢና ምስ ደብሽ ዋላ ሲዶን ብዙሕ ግዜ ብዛዕባ መወዳእታ ሲ የዕሊልና ኢና። ሕጂ ኩሉ ግዜ ደራሲ ማለት ፈጣሪ ማለት እዩ። ገሊኦም ደረስቲ ማዕረ ስለምንታይ ወዲእኩሞም ተባሂሎም ክቕተሉ ዝሓሰቡ ደረስቲ ኣለዉ። ደሓር ነቶም ካራክተራት ዘተስእዎም ደረስቲ እውን ኣለዉ። ሕጂ ንደበሳይ ብዙሓት ኣለዉ ሕጂ ዓሕ ድብልሉ፣ ድፍክርሉ፣ ንምንታይ ወዲእዋ? እዚ ግን ናቱ ርእሲ እዩ ማለት እዩ። ናቱ ርእሲ በቃ፣ እዚ ናይ ደራሲ ነገር እዩ። ክትውዳእ ኣይደልን እየ ነይረ ኣነ። ክሪኣ ከለኹ ሕጂ ብዚ ኮፍ ኢለ ማለት እዩ። 27 ናይ መወዳእታ ምስ ሰማዕኩስ፣ ባዕለይ ሰሪሐያ ወዲአያ መፅየ ከለኹ፣ ውይ፣ ክትውዳእ የብላን፣ ከም ሰበይ ኮይነ። ገለ መቐጸልታ ደሊ ነይረ፣ ግን ኩሉ ነገር ተዓጽዩ። እቶም ሰለስተ ካራክተራት ኣብዛ ፊልም ዘለና፣ ኣነ፣ ሳባ፣ ነጋሽ ኢና። ናይ ሰለስቴና ጉዳይ እንድሕር ተዓጽዩ፣ እቶም ካልኦት ጨናፍር እዮም። ናይ ኩሉ ሰብ ክትዓጽዎ ከኣ ኣይትኽእልን ኢኻ። ኣብ ፊልም ኩልኻ ትገድፎ ኢኻ፣ ባዕሉ እዩ ሰብ ዝምልኦ። ናይ ኩሉ ነገራት ክትዓጹ ኣይትኽእልን ኢኻ። ሶ ናተይ ተዓጽዩ እዩ፣ ሶሪ ተባሂልና ምስ ነጋሽ። የፍቅረካ እየ ግን ኣይትኾነንን ኢኻ ኢለዮ። ሳባ እውን ከምኡ ኢላቶ። ናይ ሰለስቴና እንድሕር ተዓጽዩስ መወዳእታኣ። ሕራይ፣ ዊንታ ንዓኺ ካልእ ሕቶ ክሓተኪ። ኣብ ዊንታ ክምልስ ቅድም። ሕራይ። ብጣዕሚ እየ ክጽፍን ድደሊ ኣነስ። ሕራይ። ምኽንያቱ እንታይ ንዓይ ደደው ኢሉ ኣጽሚምኒ እዩ በቃ። ሰብ እውን ድውለልኪ ኣሎ። እወ፣ በቃ እቲ ናትኪ ህይወት ከተርእዮ ነይርኪ ንነጋሽ ገለ ኢሉ ብዙሕ ሰብ እዩ ዝድውለለይ። ኣጆኺ፣ ምቕጻል ክትቅጽል እያ። ክንቅጽላ ኢና፣ መረበይ። ክንቅጽላ ኢና፣ በቃ። ዋላ ካብ ኢድካ መንጢለን ዝቕጽላ እየን። ናይ ምቕጻላ ሕቶ ምምላስ ናይ መረብ ኣገዳሲ እዩ። ኣጆኻ ደሚፍ በቃ። ከነምጻ ኢና። በቃ ክንቅጽላ ኢና ሕጂ። ሕራይ፣ መውላት ሕቶ ዝሓዝኩ ገዲፈ ኣለኹ። በቃ ሕቶታተይ ወዲአ ኣለኹ። ምናልባት ዘይበልናዮ ነገር ክትብሎ ትደሊ ደበሳይ ወልዱ ኣሎ እንተኮይኑ ብኡ ክንዛዝም ኢና። ንስኻትክን እውን ከምኡ ዊንታን መረብን እንተለክን፣ እንተዘይኮነ ግን የቐንየለይ። ግዜ እውን ብጣዕሚ ከይዳትና ኣላ። Thank you። እወ፣ ኣነ እንታይ ክብል ዝደሊ ኣብ መወዳእታ ተወልደ፣ ኣነ እንታይ ክብል ዝደሊ ኣብ መወዳእታ፣ ሕብረተሰብና ንፍርያቱ ዘኽብር፣ ንናቱ ስራሕ ዘድንቕን ክብሪ ዝህብን ሚዛን ዝህብን ሕብረተሰብ ስለ ዝኾነ፣ ንኹሉ እቲ ንሰርሖ ልዕሊ እቲ ዝኾኖ ገይሩ እዩ ዝገልጸልካ፣ ኣዝዩ ዘኽብረካ፣ ኣዝዩ እዩ ሓሳቡን ርእይትኡን ዝህብ እሞ፣ እዚ ፊድባክ እዚ፣ እዚ ርእይቶታት እዚ፣ እዚ ሃናጺ ቅዱስ ዝኾነ መንፈስ እዚ ኸዓ እዩ ከም ንሰርሕን ዝያዳ ከም ንቕጽልን ዝገብረና ዘሎ። ስለዚ በዚ ኣጋጣሚ ንኹሎም እቶም ርእይቶታቶም ዝህቡ፣ ተገዲሶም ተኸታቲሎም ናቶም ርእይቶታት ዝህቡና ዝነበሩ ሰባት ከመስግን ደሊ። ብሓፈሻ ንኹሉ ህዝቢ ኤርትራ ምስጋናይ ከመሓላልፍ ደሊ። የቐንየለይ ተወልደ። ወዲእዎ እንዲ ኩሉ። ንሕና እውን ንብምልኡ ነዚ ፊልም ተኸታቲሉ ንዓና ኣየሉ ዝነበረ ኮመንት ዝህበና ቴንክ ዩ። እቲ ዝተኸታተሎ ሰብ ኣዝዩ ብዙሕ እዩ፣ ተገዲሱ ይሓተካ ከመይ ክትከውን እያ ከምዚ። ግን ሕጂ ምስ ህርፋኑ ከሎ ስለ ዝቆጸናዮ ገለ ነገር ክንክሕሶ ኢና ይብል ኣለኹ ኣነ ማለት እዩ። ካሕሳ ዘድልዮ እውን እዩ። ምክንያቱ ንሕና ዕድለኛታት ኢና፣ እዚ ዓይነት ሕብረተሰብ ምስራሕናን ምውላድናን። ምክንያቱ ክቡር የኽብረካ መጠን ነብሱ ስለ ዝኾነ፣ ክቡር ህዝቢ ስለ ዝኾነ እዩ ንስራሕትና ዘኽብሮ እሞ ናይ ብሓቂ። ደጊመ የመስግን። ህቡባትን ፍቱዋትን ስነ ጥበባውያን ደበሳይ ወልዱ፣ ዊንታ ገረዝግሄር፣ ኣብዚ ምሳይ ዘላ ከዓ መረብ እስቲፋኖስ፣ ኣብ ቀጻሊ ጽቡቕ ዕድል ምንየልኩም። የቐንየልና ተወልደ፣ የቐንየልና። ኣዚና ነመስግን። ንሕና እውን ንዓኻን ንVOAን ጽቡቕ ዕድል ንምነ። የቐንየልና።